كم أكل نايتي أوشتن وصان زركب حزبنا نسدرا سوات نمتوارن معكن حدر سماعتات نمسسانن زغبرو زلا أبركتو أب زوبا ماكل نوسان زوباتات غودايف آخريا ماكل كتما تصرات باراديزون بيت مرتي حلاين بسبب صقان تمهارو نستبركته 716 شح ناقفه ن 8 سدرا سوات تخفافيلهم بأسران 4 سنة أم محدار نوزوبا تصرات أب استقبر سنة سرعات حلافيت جنفر مينستريون سبعة ودحنات نايتي نوزوبا ويزرو جرجس حيلس أب زهابتو حبريتا أبتي نوزوبا بسبب صقان سدرا سوات زغبر حجز درو 3 عامات كم زغصرن نصقومات لليخا كم زوهابن تقيسا لو عامت استبركتي 4 شمونتن شح نقفه ن شمونت سدرا سوات كم توهبه ابراهام أم محدارين نوزوبا تصرات أتو أبراهام تخلا هيمانوت بيجدو متحققات صنيح بهال حزب إرترا كوان تخونه نسدرا سوات زغبر دغفغن حلفا كم زلو بمحبار اتم سب صقان زوسدو تبغسو موغيسوم نهلاونا هيوتم نزبجو سماتاتنا وترو كنذكرومن نزحدغوم سدرا كنالن حلفتنتنا يزبلو نتا حجز كاب زبركتو اتو غدي هفتغابر زغبر زلو ገንዘባዊ ይኹን ንዋታዊ ሓገዝ ምስ ውዕለት ናይቶም ዘይትትካ ህይወቶም በጀ ሓፋሽ ዝገበሩ ሰማዕታት ዝዳረግ ከም ዘይኮነ ገሊጾም ካብ ተደበስቲ ወይዘሮ ዓዘዘት አረጋይን አቶ ኢብራሂም ዓብደልቃድርን ድማ ነናሻዕ ዝብርኽ ዝሕብን ክብሪ ይረኽቡ ከም ዘለው እቲ ዝግበር ሓገዛት ድማ ኣብ ዕለታዊ መነባብሮም ዓብ ደገፍ ከም ዘለዎ ብምሕባር ብህዝብን መንግስትን ዝግበር ዘሎ ንዋታውን ሞራላውን ሓገዛት ኣመስጊኖም ስድራ ስዋዓት ንምንባይ ብዝካየድ ዘሎ ጻዕሪ ብዘይካዚ ብሰብ ጸጋ ተዋፂኡ ን80 ስድራ ስዋዓት ዝተገብረ ገንዘባዊ ሓገዝ ኣብ ወጻኢ ዝቕመጡ ዜጋታት ዝለኣኽዎ 3.5 ሚልዮን ናቕፋ ን382 ስድራ ስዋዓት ከም እተኸፋፈለ ካብ ጨንፈር ሚኒስትሪ ዕዮን ሰብኣዊ ድሕነትን ዞባ ማእከል ዝተረኽበ ሓበሬታ የነጽር تمهرو كلاي درجة زوبا دوبا وكيح بحري بحفشا تمهرو كلاي درجة بيت مرتي ولد أب ولد مريم كتم عسب دما بفلاي كاب 10 سنة جميرهم ابن عقاب حمد ماين متكال فلستات كومون ممكن خانا قدي مستتخلا أقراب ينطفو كم زلو وكيل إيرينا حبيرو زي علتاوي زكايد وزلو سراح تحزو بوتاتات قبو مكتالن مكتارن أب زكايدلن أبيات تمرتي تكالات منقستن ناي امنوت بوتاتاتن بمخانو وزيتاونت نايت سراح كم زي تراترهم نتمدب زمرح زلو ممر حابتهم قبره قليتهم أبزين 3 معالتات زغصل وفري كرمتاو لمعات 250 تمهروم كلاي درجات توافيروم بتوفاينت يسرحو كم زلو ممر هافتوم بتوسخي انصيروم كاب تساتفتي تمهاريت عيشا ابراهيم ابزهابو تريتوم اب مدب وفري كرمتاو لمعات تمهارو نكالاي غزي تساتف كم زلا بمحبار كبابيوم كلمعون لمد سراح كتريون كم زحجزوم ارديام أب أبيات تمرت زكايد سبورتاوي كنا تمهارو بأكلنا أمرن نمهناتهم أبرس زلوا أبركتو أب مقاب كلبات سبورت هاجرنا زلوا استواصو بقليل زقمتا يكونن أب زوبا غاشبار كان يستخايد سبورتاوي كنا أبيات تمرتي بزملكت وكيل إيرينا لما يبرهن زدالو تبصاب برهان عند مسكل كغربايو أب زوبا غاشبار كا أبيات تمرتي مسرت معبالي سبورت بزبل تيما نوسان زوباتات بناي تودادارنت منفس تساتفو سبورتاو قنا ابيات تمرتي بوعو منفس تخايدو اتن 3 معالتات تخايده نخلتيو صوتاتات زساتفن قنه وددرات كعس اغري سكعتن مربابن كومون اتلتيكسن ناي ميريتن ناي لعلتن زلا زتقاللي نيرو ام مخفتن نايت سنه سرعت ام حدار زوبا غاشباركا اتو فساي حيله نمجمارت سبورتاو قنه زبسر شك دحر مولع أب جنفر مينستر تمرت زوبا غاشباركا حلافي أهادو سبورت بهالن تعنان ممر تسفاي تيكي أبز اسمعو قال تمهارو بأكالن سنة أمرون بسولات كوينوم نخوخوس كوزو أمونغو أبيات تمرتي زكايت سبورتاو قنا وسانو مخانو بمبرح زملكتهم أكالات منغستن حبرة سبن نزدر ديوم ترعوم كعزوزو أزخاخيرو حلافي جنفر مينستر تمرت زوبا غاشباركا أتو محمد علي إبراهيم بوغونو قنا تمهارو معرتي أب كفل زكايت مسرح ممهارن مستمهارن أقداسنت كم زلو بمبرح بزبلت أو دابي كتفعلو تصويعو حلفي سبورت أبيات تمرت زوبا غاشباركا ممر سلو متخلا هيمانت بجديو سبورتاو قنا تمهارن خلتي صوتا زساتفن حيال سبورتاو مثل لاستر أيلون منبار بمحبار اتمدب نخعوت نستحبابرو أكلها مسكينو أمزاز من هاي تمدب عوتات نقصان زوباتات نايوان جان جنزبن شلمات تقبيلهم
ምስ HIV ንዝነብሩ ዜጋታት ዝጥርንፍ ሃገራዊ ማሕበር ብድሆ ኤርትራ ዘይክማ ጥሙር ተወፋይነትና ድንሕነት ጥዕናን ህዝብና ኣብ ትሕቲ ዝብል ቴማ ረብዓይ ጉባኤኡ ብ24-25 ሰነ ኣብ ኣስመራ ኣዳራሽ ሃገራዊ ሞከሲ ሆስፒታል ኦረታ ኣቃኒዑ ወኪል ሚኒስትር ጥዕና አቶ መሐሪ ወልዱ ኣብ ዘስምዑ ቃል ሃገራዊ ማሕበር ብድሆ ኤርትራ ከም መሻርክቲ ኣብ ምክልኻልን ምቁፃርን HIV ኤድስ ኣብ ምብራኽ ንቕሓት ሕብረተሰብ ብሓፈሻ ኣባላት ማሕበር ድማ ብፍላይ ልዑል ኣስተዋፅኦ ይገብር ከም ዘሎ ብምጥቃስ ንዝተለኽፉ ኣብ ምትብባዕን ደገፍ ኣብ ምሃብን ከምኡውን ተጣይሶም ንሓዋሩ ነብሶም ዝኽእሉ ኣፍረይቲ ዜጋታት ንምግባሮም ንዘካይዶ ፃዕሪ ሞጊሱ አቶ መሐሪ ኣስዒቡ መሪሕነት ማሕበር ንማሕበር ዘማእዝንን ዝቕልስን ኣካል ስለ ዝኾነ ብጥንቃቕን ዕቱብነትን ክምረፅ ብምዝኽኻር ሚኒስትሪ ጥዕና ከም ወትሩ ንማሕበሩን ኣባላቱን ዘለዎ መብፅዓን ደገፍን ኣረጋጊጹ ኣቦ መንበር ሃገራዊ ማሕበር ብድሆ ኤርትራ አቶ ሰሎሞን ገብረ ኪዳን ብጊዱ ኣብ ሃገርና ተሪኦ HIV ኤድስ ንኽጎድል ኩሉ ኣካል ሕብረተሰብ እጃሙ ከም ከርክት ምስቲ ቫይረስ ዝነብሩ ዜጋታት ድማ ንቡር ሂወቶም እናመርሑ ሱታፍዮም ኣብ ሃገራዊ ልምዓት ከም ዘዕዝዙ ምግባር ራእይ ናይቲ ማሕበር ምዃኑ ብምጥቃስ ኣብቲ ሕማም ዝፀንሐ ኣፍልጦን ንቕሓትን ንምዕባይ ስልጠናታት ከም እተዋህበ ገሊጹ ኣብ መወዳእታ ጉባኤኛታት ን3 ዓመታት ዘካይድዎም ኣቦ መንበርን 5 ኣባላት ቦርድን መሪፆም ኣብ ንኡስ ዞባ ድባሩባ ኣስታት 1500 ሄክታር ዘልምዑ ሓረስቶት ማሕበር ኣሕምልትን ፍረታትን ዞባ ድባሩባ ብዝብል ስም ተጠርኒፎም ጠለባት ከባቢኦምን ኪንዎን ንምምላእ ይነጥፍለው እዞም ኣልማዕቲ ሕፅረታቶምን ብልጫታቶምን ብምግምጋም ንጥፈታቶም ንምንፋዕ ዘቴም ኣለው ወኪል ኤሪና ገነት ተኽለ ንዘዳሉ ተጸብጻብ ኣርሴማ ስመሮም ማሕበር ኣሕምልትን ፍረታትን ዞባ ድባሩባ ዓመታዊ ኣኼባ ብምቅናዕ ንጥፈታቱ ገምጊሞም ኣቦ መንበር ማሕበራት ሳሙኤል ኣማኑኤል ኣብ ዘስምዑ ቃል ኣባላት ኣብ 23 ምምሕዳራት ከባብን 57 ዓድታትን ዝተዘርግሑ 37 ደቂ ኣንስትዮ ዝርከቦም 683 ምዃኖም ጠቒሱ ብዘካይድዎ ንጥፈታት ኣሳት 1480 ሄክታር ለሚዑ ከም ዘሎ ኣብርሆም አቶ ሳሙኤል ኣስዒቡ ሎም ዓመት ምስ ዘጋጥም ሕፅረት ማይን ካልእ ፀገማትን ከምቲ ዝሓለፈ ዓመታት ከፍሪ እኳ እንተዘይከኣለ ኣብ ኣሳት 220 ሄክታር ልዕሊ 261,000 ኩንታል ኣሕምልቲ ኣፍርዩ ንዕዳጋ ከም ዘቕረበን ንፅጉማት ኣባላቱ ብውሕድ ወለድ ናይ ገንዘብ ልቓሕ ከም ዝሃበን ሓቢሮም ሓላፊ ቤት ጽሕፈት ሚኒስትሪ ሕርሻ ንኡስ ዞባ ድባሩባ አቶ ደብሳይ ዓንደ ማርያም ኣብ ዝሃቡ ሓበሬታ ኣባላት ማሕበር መንግስቲ ብዝፈጠረሎም ባይታ ተጠቒሞም ንጥፈታቶም ንምድንፋዕን ማሕበሮም ንምድልዳልን ዓፀፋ ክፅዕሩ ብምልባው ሚኒስትሪ ሕርሻ ነቲ ማሕበር ዝገብሮ ምድጋፍን ምትብባዕን ከም ዝቕፅሎ ኣረጋጊጾም ኣባላት ማሕበር ኣብ ዝሃበዎ ርእይቶ ብውሕድ መጠን ንውሱናት ሓረስቶት ዝዕደል ዘሎ ምሩፅ ዘርኢ ድንሽ ናብ ዝበዝሑ ሓረስቶት ዝባፅሓሉ ኩነታት ክፍጠር ከምኡውን ብሓገዝ ዝመፀቱ ቦታት ኣግባባት ተዓዳድልኡ ዳግመ ግምት ክግበረሉ ኣዘኻኺሮም ኣመሓዳሪ ንኡስ ዞባ ድባሩባ አቶ ኣብርሃም ተካ ኣብ ዘስምዖ መደረ እቲ ብሓረስቶት ዝቐረበ ርእይቶ ግምት ተዋሂብዎ እቲ መስርሕ ዕደላ ዳግመ ግምት ዝግበረሉ መንገዲ ክናደ ብምዝኽኻር ማሕበር ንዘለዎ ሓይሊ ዓቂቡ ክጓዓዝ ኣዘኻኺሮም ብምትሕብባር ነበርትን ኣባላት ህዝባዊ ሰራዊትን ኣብ ንኡስ ዞባ 4 ኣስመራ ምስራሕ ዘላታትን ምኹዓት ንጎዳጉዲ ፈልስን ዘጠቐለለ ማእትታዊ ንጥፈታት ይሰላሰል ኣሎ ኣመሓዳሪት ናይቲ ንኡስ ዞባ ወይዘሮ ሂወት ሞጎስ ንኤሪና ኣብ ዝሃበቶ ሓበሬታ ብመሰረት ዝወፀ መደብ 12 ጋንታታት ማእቶ ተወዲበን ነቲ ስራሕ ብልዑል ወኒ ይዓምኦ ከም ዘለዋ ጠቒሳ እቲ ን5 ሰሙን ክካየድ ዝቐነየ ስራሕ ወፋሮ ክረምታዊ ማእቶት ንዝዓሞ ምትካል ፍልስታት ምድለዋት ምፅፋፍ ምዃኑን ኣብ ደረጃ ምዝዛም ከም ዝበፅሐን ኣረዲኣ ብምውሃድ ህዝብን ህዝባዊ ሰራዊትን ዝካየድ ወፈራታት ኣብ ኣድማዕነት መደባት ክረምታዊ ማእቶት ልዕድ ግለ ስለ ዘለዎም ቅድሚ ምጅማርቲ ወፍሪ ምድላዋቶም የጻፉፍ ምህላዎም ዝገለጹ ነበርቲ ዝተሓንፀፁ መደባት ኣብ ምትግባርን ከባቢኦም ኣብ ምልማዕን ከም ዝፅዕሩ ኣረጋጊፆም በብዓመቱ ዝሰላሰል ወፍሪ ውፅኢቱ ኣብ ባይታ ይርአ ኣሎ ዝበለ ኣባል ሚኒስትሪ ሕርሻ መንእሰይ ሄኖክ ዳዊትን ወይዘሮ ንግስቲ ተኽልን ድማ እዚ ክብርታት ስራሕ ዝኹስኩስ ወፍሪ ቀጻልነቱ ምርግጋጽ ኣገዳሲ ምዃኑ ብምጥቃስ ፈልስታት ምስ ተተኽለ ምክትታል ክግበረሉ ተላብዮም